ሰላም ዝኸበርኩም ተኸታተልትና ከመይ ትውዕሉ እምበር ከስናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ቢንያም ታሪኻዊ ኣቀባብላ ተገይሩሉ። ኢራን ንቐትለት መራሒ ሓማስ ኣብ ልክዕ ግዚኡ ሕነ ክትፈድም ምዃና ፍሊጣ። ኣብ ብሪጣንያ እቲ ናዕቢ ብሓሶት ብማሕበራዊ ሚድያ ተጓሂሩን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኣብቲ ድሙቕ ኣቀባብላ ቢንያም ግርማይ ቁሩዕ ዓቕሚ ስፖርት ኤርትራ ደረት ኣለዎ ኣይብልኒ ክብል ፕሬዚደንት ኢሳያስ ኣፈወርቂ ተዛሪቦም። ናይ ፈለማ ጸሊም ኣፍሪቃዊ ኣብ ናይ ጽርግያ ውድድር ሻምፒዮን ዓለም ትሕቲ 23 ዓመት ሜዳልያ ዘንጠልጠለ ኮይኑ ብ24 መስከረም 2021 ኣብ 2022 ኣብ ናይ ሓደ መዓልቲ ውድድር ገንት ወቨልገም ቀዳማይ ብምውፃእ ናይ መጀመርታ ተዓዋቲ ዝኾነ ኣፍሪቃዊ ተቐዳዳማይ ብኣዳለውቲ ላ ትሮፒካላ ኣሚሳ ቦንጎ ንተኸታታሊ 3 ዓመታት ዝበለጸ ተቐዳዳማይ ኣፍሪቃ ዝተሰመየ እንኳ ኣፍሪቃዊ ተቐዳዳማይ ኣብ ግራንድ ቱር ጂሮ ዲ ኢጣልያ ንመጀመርያ ግዜ ናይ መድረኽ ዓወት ዘመዝገበ ጸሊም ኣፍሪቃዊ ኣብ 17 ግንቦት 2022 ናይ ክላሲክ ውድድር ፍራንኮ በልገስ ተዓወተሉ ናይ ፈለማ ጸሊም ኣፍሪቃዊ ብ2 ሰነ 2024 ሓደ ሐምለ 2024 ናይ መጀመርያ ጸሊም ኣፍሪቃ ዓወት መድረኽ ዙር ፈረንሳ 21 ሐምለ ናይ ፈለማ ኣፍሪቃዊ ቀጠልያ ማልያ ዙር ፈረንሳ ዝተዓወተ ትማል ረቡዕ 7 ነሓሰ ከዓ ንዝተጎናጸፎ ዓወት ዝበቅዕ ታሪኻውን ምዕሩግን ኣቀባብላ ዝተገብረሉ ኮይኑ ኣሎ። ኦሎምፒካዊ ተቐዳዳማይ ቢንያም ግርማይ ኣባል ክለብ ኢንተር ማሸ ቢንያም ግርማይ ኣብ ዙር ፈረንሳ 2024 ዓለም ዘዛረበን መላእ ህዝቢ ኤርትራ ዝሐጎሰን ኣዝዩ ኣንጸባራቕን ታሪኻውን ዓወታት ምስናዱ ይፍለጥ። ወላ እኳ ቅድሚ ናብ ሃገሩ ምምጽኡ ኣብ ኦሎምፒክ 2024 ንኤርትራ ንኽውክላን ገለ መዓልትታት እንተደንጎየ ሕልሚ ብዙሓት ተቐዳደምቲ ዝኾነ ሱታፌ ዝውድድር ብምርካቡ ግና ኦሎምፒካዊ ተቐዳዳማይ ኮይኑ ናብ ሃገሩ ተመሊሱ። ሽዑ እኳ 36 ነሓሰ ዝተሓስበ ምቕባል ብሰንኪ ናይ ነፋሪት ቴክኒካዊ ጸገማት እንተዘይሰለጠ ትማሊ ግና በቲ ብሃንቀውታ ክጽበዮ ዝቐነየ ህዝቢ ምዕሩግ ኣቀባብላ ተገይሩሎ። ቢንያም ቅድሚዚ ኣብ ጎደናታት ኣስመራ ዝተኻየደ ስነ ስርዓት ናብ ዓዲ ሃሎ ብምቕናዕ ምስ ፕሬዚደንት ኢሳያስ ኣፈወርቂ ተራኺቡ። ንቢንያም እንቋ ሓጎሰካ ዝበሎ ፕሬዚደንት ኢሳያስ ንዓወቱ መግለፂ ቃላት ከም ዘይረኽበሉ ብምሕባር ቢንያም ሓበን ሃገርን ህዝብን ምዃኑ ተዛሪቡ። ፕሬዚደንት ኢሳያስ ብተወሳኺ ቅድሚ ሕጂ ዳንኤል ዘመዝገቦ ሕጂ ድማ ቢንያም ካልኦት ስፖርታውያን ዘመዝግቦ ዘሎ ዓወታት ኣብዚ ሃገር ዘሎ ዕቑር ዓቕሚ ክሳብ ክንደይ ምዃኑ ከም ዘረጋገጹ ብምሕባር ዕቑር ዓቕሚ ስፖርት ደረት ኣለዎ ኣይበልኒ ብምባል መጻ ብዙሓት ቢንያምን ዳንኤልን ክፈርዩ ተላቢዮም። ምስጢር ዓወት ጻዕሪ ምንባሩ ዝሓበረ ኦሎምፒካዊ ተቐዳዳማይ ቢንያም ብወገኑ ጻዕሪ ጥራይ ዘይኮነ ከም እትዕወት ክትኣምን ከም ዘለካ ገሊጹ። ደገፍ ህዝቢ መወዳእታ ከም ዘይብሉን ዝገለጸ እዚ መንእሰይ ልዕልቲ ኣብ ዙር ፈረንሳ ዝተሓጎሶ እዚ ትማሊ ምስ ህዝቢ ኮይኑ ዝጸንበሎ ሓጎስ ከም ዝዓዝዝ ገሊጹ። ኣብቲ ኣጋጣሚ ቢንያም ኣብ ዙር ፈረንሳ ዝተዓወተ ቀጠልያ ማልያ ንፕሬዚደንት ኢሳያስ ኣረኪባ። ዝሰዕበ ካብ ማዕርፎ ነፈርቲ ኣስመራ ጀሚሩ ክሳብ ባሕቲ መስከረም ዝተሰላሰለ ናይ ህዝቢ ምቕባል እዩ። እዚ ብጠሊ ክራማት ተሰኒዩ እተኻየደ ስነ ስርዓት ቢንያም ምስ ስድራ ቤቱ ዘማእከለ ነይሩ። ኣሳእልን ዓወታትን ቢንያም ዝገልጹ ዝተፈላለዩ ማልያታት ዝለበሱ ልዕሊ 1,000 ንኣሽቱን ተካእትን ተቐዳደምቲ ብስእልታቱ ዘጌጻ መካይን ከዓ ኣሰኒንኦ ተበገሳ። ብዓቢኻ ኣዴታት፣ ኣቦታት፣ መንእሰያት፣ መልሓስ ዘየጽረዩ ህጻናት ኮታስ ኣሽሓት ሰባት በብዓይነቱ ቀጠልያ ማልያ ለቢሶም ብኽልተ ጸግዒ ጎደናታት ብምዃን ክሳብ መወዳእታ ኣሰኒዮሞ። ነቲ ስም ኤርትራ ብተደጋጋሚ ከም እትጥቀስ ዝገበረን እንኳ ክነሱ ሓደን ክንዲ ሽሕን ብምዃን ዘንጸባርቐን ተቐዳዳማይ ከዓ እንቋዕ ሓጎሰካን እንቋዕ ደሓን መጻኻን ኢሎሞ። እቲ ብዓወት ዝውሉደን ተሓቢነን ዝወርሓ ኣዴታት ብዝተፈላለየ ዜማ እናሰናያ ስሙ ጸውዖ። ጅግና ዓዋተ ብኒ ወደይ ክንዲ 10 ድማ በሎም። ኣቦታት ደበሉ፣ መንስያት ቢኒ ቢኒ ብምባል ጨርሑ። ብሽክለታ እናኸዝውሩ ቢንያም ግርማይ ኣነ መውጻእፎም ዝኾነ ንኣሽቱ እውን ነቲ ብመስኮት ቴሌቭዥን ክርእይዎ ዝቐነዩ ተቐዳዳማይ ብኣካል ምስ ተዓዘቡ ወጨጩ። ኮታስ 7 ኪሎ ሜትር ኣብ ዝንውሓቱ ጽርግያ ማዕርፎ ነፈርቲ ባሕቲ መስከረም ዘይተነገረ እምበር ዘይተገብረስ ክንደየና ይካየሎ። ቢንያም ካብታ ተሰቒልዋ ዝነበረ መኪና ወሪዱ ሜዳ ባሕቲ መስከረም ምስ ረገጸ ህዝቢ ብዕልልታን ፊስካን ጠቒትን ተቐቢልዎ። ቅድሚ እቲ ዝተዳለወ ስነ ጥበባዊ መሰናድኦ ድማ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ታሪኻዊ ዓወቱ ብታሪኻዊ ኣቀባብላ ከም ዝተሰነየ ብምግላጽ ዮሃናን ህዝቢ ኤርትራ ዮሃና ንጅግና ቢንያም ግርማይ ኢሉ ኣብ ውሽጥን ወጻእን ዘሎ ህዝቢ ኣብ መልእኽቲ ዘመሓለፈ ቢንያም ብወገኑ ናትኩም ሓጎስ ናተይ እዩ ናተይ ሓጎስ ከዓ ናትኩም እዩ እሞ የቐኒየለይ ብምባል ንኹሉ ኣመስጊኑ። ንዓወታቱ ዝገልጹ ዝተፈላለዩ ደርፍታት ን40 ደቂቕ ምስ ቀጸለ ኸኣ እዚ ብቐጥታ ብመስመራት ኤሪቲቭን ድምፂ ሓፈሽን ዝተመሓላለፈ ታሪኻዊ ምቕባል ናይቲ ንኹሉ ኣፍሪቃዊ ዓበባ ብዘርሓዊ ተቐዳዳማይ ቢንያም ግርማይ ብሃገራዊ መዝሙር ተዛዚሙ።
ኣብ ብሪጣንያ ንዓቢ ብሓሶት ማሕበራዊ ሚድያ ተጓሂሩ ተባሂሉ ኣብ ፓኪስታን ናብ ላሆር ዝነብር ኣቦ ካብ ኖቫ ስኮትያ ዝመጸ ኣማተር ተጻዋታይ ሆኪ ከምኡ'ውን ካብ ሂውስተን ቴክሳስ ዝመጸ ኬቪን ዝበሃል ሰብኣይ እንታይ ረኽቦም ኩሎም ምስ ቻነል 3 ናው ዝተኣሳሰሩ እዮም። እቲ መርበብ ሓበሬታ ነዚ ብሰንኪ መጥቃዕቲ ሳው ስፖርት ዝተኸሰሰ ወዲ 17 ዓመት መንእሰይ ናይ ሓሶት ስም ሂቦ ዝነበረ ኮይኑ ዛንቱ ኣብ ኤክስ ብሰፊሕ ተጠቒሱ። ቻነል 3 ስም ናይቲ መጥቃዕቲ ዝፈጸመ መንእሰይ ብኻልእ ስም ምቕያሩ ጥራይ ዘይኮነስ ዝሓለፈ ዓመት ጀልባ ገይሩ ናብ ዓባይ ብሪጣንያ ዝኣተወ ስደተኛ ከም ዝኾነ ገይሩ እዩ ኣዘንቲዎ። እዚ ምስቲ ካብ ካልኦት ምንጭታት ዝመጸ እቲ መጥቃዕቲ ዝፈጸመ ኣስላማይ ምዃኑ ዝገልጽ ሓቂ ዘይኮነ ሓበሬታት ተደሚሩ ኣብ መላእ ዓባይ ብሪጣንያን ዝተኻየደ ናዕቢ ጠንቂ ብምዃኑ ብሰፊሑ ይኽሰስ። ገሊኡ ድማ ንመሳጊድን ማሕበረሰብ ኣስላምን ዕላማ ዝገበረ እዩ። ቢቢሲ ምስ ቻነል 3 ዝተኣሳሰሩ ሓያሎ ሰባት ተኸቲሉ ነቶም ናይ ብሓቂ ሰባት ምዃኖም ዘረጋግጹ ኣዕርኽቶምን መሳርሕቶምን ኣዘራሪቡ። ኣብቲ መርበብ ሓበሬታ ሓላፊ ዝብል ሰብ ድማ ኣብ ሕቶ ምልክት ኣእቲዎ እዩ። እቲ ዝረኸቦ ኣብ ማሕበራዊ መራኸቢታት ገንዘብ እናተቐበልካ ዜናታት ገበን ናይ ምጉሃር ንጥፈታት እዩ ዝመስል። ኣብ ቻነል 3 ናው ዝሃቦ ጉጉይ ሓበሬታ ምስ መንግስቲ ሩስያ ክተሓዝ ይኽእል እዩ ዝብል ጭብጢ ዘረጋግጽ መርትዖ ኣይተረኽበሎን። እቲ ካብ ኣካየድቲ ስራሕ ቻነል 3 ናው ዝብል ሰብ ሕትመት ናይቲ ናይ ሓሶት ስም ክፍጸም ኣይነበሮን ግን ብጌጋ እምበር ኮነልካ ዝተፈጸመ ኣይኮነን ኢሉ። እቲ ናይ ሓሶት ጽሑፍ መን ከም ዝጸሓፎ ዝገልጽ ስም ኣይነበሮን ብልክዕ መን ከም ዝጸሓፎ ንጹር ኣይኮነን። ጀምስ ዝበሃል ኣማተር ተጻዋታይ ሆኪ ኖቫ ስኮትያ ምስ ቻነል 3 ናው ብዝተኣሳሰር ምክትታል ዝተገብረሉ ናይ መጀመርታ ሰብ እዩ። ስሙ ኣብቲ መርበብ ሓበሬታ ኣብ ዝተፈላለየ ጽሑፍ ከም ዛሕቲ ዝረአ ኮይኑ ይቐርብ መስሉ ድማ ኣብ ምስኡ ዝተኣሳሰር ገጽ ሊንክድን ይርአ። ምስ ጀምስ ዝተኣሳሰር ናይ ፌስቡክ ገጽ 4 ኣዕሩኽ ጥራይ ኣለዎ። ሓደ ካብኣቶም ፍርሃን ይበሃል። ኣብ ናይ ፌስቡክ ፕሮፋይሉ ናይቲ መርበብ ሓበሬታ ጋዜጠኛ ምዃኑ ይገለጽ። ንዓሰርተታት ሰዓብቶም መልእኽቲ ተሰዲዱ ጀምስ ሆኪ ዝፃወተሉ ዝነበረ ቤት ትምህርቲ ዝምልከት ማሕበራዊ መራኸቢታት ከምኡውን ሓደ ካብ ኣዕሩኽቱ ቅድሚ 4 ዓመት ዝተመረቐ ናይ ብሓቂ ሰብ ምዃኑ ኣረጋጊጾም። ኣብ ፓኪስታን ዝመደበሮም ሓያሎ መሳርሕቲ ፍርሃን ነበር መንነቱ ንኣባላት ቢቢሲ ቨሪፋይ ክፍሊ ምርጋጽ ሓቅነት ኣረጋጊጾም። ኣብ ማሕበራዊ ሚድያ ፕሮፋይላቱ ብዛዕባ ኢስላማዊ እምነቱን ደቁን ይልጥፍ። ኣብቲ ብሓሶት ዝተዘርግሐ ጽሑፍ ግን ስሙ ኣይተጠቕሰን። ነዊሕ ገይጸንሐ መልእኽቲ ብኢንስታግራም ከም ዝለኣኸሉ ተገይሩ ፍርሃን ግን ብሎክ ገይርዎ። ኣብ መወዳእታ ግን ካብ ወግዓዊ ኢሜይል ቻነል 3 ናው መልሲ ተረኺቡ። እቲ ወሃቢ መልሲ ኬቪን ይበሃል። ናይ ስራሕ ቦትኡ ኣብ ሂውስተን ቴክሳስ ከም ዝኾነ ድማ ይዛረብ። ንሱ ስም ኣብ ብሓጉኡ ክዛረብ ኣይደለየን። ኬቪን ምዃኑ ዝገለጸ እውን ሓቅነቱ ዝእመን ኣይኮነን። እንተኾነ ብኢሜይል ዝቐረቡ ሕቶታት ክምልስ ይሰማማዕ። ኬቪን ካብቲ ኣብ ኣሜሪካ ዝርከብ ዋና ቤት ጽሕፈት ናይቲ መርበብ ሓበሬታ ኮይኑ ይዛረብ ከም ዘሎ እዩ ዝገለጸ። እዚ ድማ ምስ ክልቲኡ ግዜታት ናይቲ ኣብ ገለ ካብ ማሕበራዊ መራኸቢታት ናይቲ መርበብ ሓበሬታ ዝርጋሕ ጽሑፋት ከምኡን ኬቪን ንኢሜይላት ቢቢሲ ዝምልሰሉ እዋናት ብምንጽጻር ሓቂ እዩ ዝመስል። ብሓቂ ፕሮዲውሰር ምዃኑ ቅድሚ ምሕባሩ ኣብ መጀመርታ ዋና ኣሰናዳኢ ኢሉ ዝፍርም ዝነበረ ንሱ ስም ናይታ ብዛዕባ ገዛእ ርእሱ ጥራይ ዘይኮነስ ብዛዕባ ኩሉ ዝሰርሓሉ ሰብ እውን ይጭነቕ እዩ ዝበሎ ውና ነቲ መርበብ ሓበሬታ ክህብ ፍቓደኛ ኣይኮነን። ኬቪን ኣብ ኣሜሪካ፣ ዓባይ ብሪጣንያ፣ ፓኪስታንን ህንድን ነቲ መርበብ ሓበሬታ ዝሰርሑ ልዕሊ 30 ሰባት ከም ዘለውን መብዛሕትኡ ግዜ ኣብቲ መርበብ ብፍሪላንሰር ዝምልመሉ ፍርሃንን ጀምስን ዝርከቦም ከም ዘለውን ይዛረብ። ብፍላይ ፍርሃን ኣብቲ እቲ መርበብ ሓበሬታ ብግልፂ ቅሬታ ዝሓተተሉ ናይ ሓሶት ዛንታ ሳው ስፖርት ከመይ ከም ዘይተሳተፈን ኣብ ዓባይ ብሪጣንያ ዝመደበሩ ጉጅለ ከም ዝወቐሰን ይዛረብ። ድሕሪ እቲ ቻነል 3 ናው ዝዘርግሖ ናይ ሓሶት ዛንታ ኣብ ቻነል ዩቲብ እቲ መርበብ ሓበሬታ ብቋንቋ ሩስያ ብዝተዘርግሐ ናይ ቀደም ቪድዮታት መሰረት ምስ መንግስቲ ሩስያ ምትእስሳር ከም ዘሎ ተኸሲሱ። ኬቪን እቲ መርበብ ሓበሬታ ቅድሚ ብዙሕ ዓመታት ኣብ መካይን ዘተኮረ ብቋንቋ ሩስያ ዝሰርሕ ዝነበረ ናይ ዩቲብ ቻነል ከም ዝዓደገን ድሕሪኡ ድማ ስሙ ከም ዝቐየረን ይዛረብ። እቲ ኣካውንት ምስ ፓኪስታን ዝተኣሳሰር ትሕዝቶ ምውዛዕ ቅድሚ ምጅማሩ ናብ 6 ዓመታት ዝተለጠፈ ቪድዮታት ኣይነበረን። ፍርሃን ዝሰርሓሉ እቲ መርበብ ሓበሬታ ጸሓፍቲ ከም ዘለዎ ዝእመነሉ እዩ። ካብ ሓደ ሩስያዊ ነጋዳይ ናይ ዩቲብ ቻነል ስለ ዝገዛእና ጥራይ ዝኾነ ምትእስሳር ኣለና ማለት ኣይኮነን ይብል ኬቪን። ንሕና ካብ መላእ ዓለም ዝመጽእ ዜናታት ዝሽፍን ናጻ ዲጂታላዊ ናይ ዜና ሚድያ መርበብ ሓበሬታ ኢና። ብዩቲብ ገንዘብ ክትረክብ ዝጀመረት ቻነል ገዚእካ ዳግማይ ምስራሕ ይከኣል እዩ። ተዓዘብቲ ንምውሳኽ ቁልጡፍ መንገዲ ክኸውን ይኽእል እዩ። እቲ ኣካውንት ብኡንብኡ ገንዘብ ክረክብ ክጅምር ይኽእሎም። ነዚ ቻነል 3 ናው ምስ ሩስያ ዘለዎ ምትእስሳር ዝድግፍ መርትዖ እኳ እንተዘይተረኽበ ደገፍቲ ክረምሊን ዝኾና ቻነላት ቴሌግራም ግን ነቲ ናይ መርበብ ሓበሬታ ናይ ሓሶት ጽሑፋትን ኣብ ገጻትን ጽዒነንኦ ዘርጊሐንኦ እየን። እዚ ብዙሕ ግዜ ዝጥቀሙሉ ሜላ እዩ። ኢራን ንቐትለት መራሒ ሓማስ ሳብ ልክዕ ግዚኡ ሕና ክትፈዲ ምዃና ኣፍሊጣ።
ጊዜያዊ ሚኒስትር ጉዳያት ወፃኢ ኢራን ናብ ማእከላይ ምብራቕ ጽዑቕ ዲፕሎማስያዊ ወጥሪ ኣብ ዝዓሰለሉ ኣብዚ እዋን ሃገሩ ንቕትለት መራሒ ሓማስ እስማዒል ሃኒኤ ኣብ ልክዕ ግዚኡ ብግቡእ ኣገባብ መልሲ ከም ትህብ ኣፍሊጡ ንሱ ነዚ ዝገለጸ ውድብ ኢስላማዊ ምትሕግጋዝ ኢራን ነቲ ቅትለት ኣብ እትህቦ መልሲ ንምዝታይ ኣብ ስዑድ ዓረብ ኣብ ዘካየዶ ህፁፅ ኣኼባ እዩ ኣሜሪካ ኣባላት እቲ ዝበዝሖ ህዝብን እስላም ዝኾነ ሃገራት ብኣባልነት ዝሓቅፍ ውድብ ኢራን ነቲ ግጭት ዘጋድድ ስጉምትታት ከይትወስድ ከጠንቅቓ ተስፋ ከም ዘለዋ ገሊፆም እስማዒል ሃኒየ ኣብ ዝሓለፈ ሰሙን ኣብ ቴህራን ካብ ዝቕተል ንድሕር ኣብ ማእከላይ ምብራቕ ወጥሪ ሓይሉ ኣሎ ኢራንን መሻርክታን ንእስራኤል ተሓታቲት እኳ እንተገበራ መንግስቲ ቤንያሚን ኔታንያሁ ግን ርእይቶ ኣይሃበን እቲ ብረቡዕ 7 ናሕሲ ኣብ ስዑድ ዓረብ ከተማ ጅዳ ዝተገብረ ህፁፅ ኣኼባ ውድብ እስላማዊ ምትሕግጋዛት ብመሰረት ካብ ሰበስልጣን ኢራንን ፍልስጤምን ዝቐረበ ሕቶ ተኻይዶ ጊዜያዊ ሚኒስትሪ ጉዳያት ወፃኢ ኢራን ባቃሪ ዓሊ ባገሪ ካኒ ንኣባላት እቲ ውድብ ኣብ ዝሃቦ መግለፂ ኢራን ነቲ ቅትለት ንእትቦ ግብረ መልሲ ከም ዝድግፉ ትፅቢት ይግበር ኢሎም ስጉምቲ ኢራን ናይ ገዛእ ርእሰ ልኡላውነት ሃገራዊ ድሕነትን ንምውሓስ ጥራይ ዘይኮነስ ምርጋን ድሕነትን መላእ እዚ ዞባውን ንምርግጋፅ እዩ ኢሎም ውድብ እስላማዊ ምትሕግጋዝ ፀኒሑ ኣብ ዘውፅኦ መግለፂ ንእስራኤል በቲ ጭካነ ዝመልኦ መጥቃዕቲ ዝበሎ ቅትለት ሙሉእ ብሙሉእ ተሓታቲት ዝገበረ ኮይኑ እዚ ድማ ከቢድ ምግሃስ ልኡላውነት ኢራን ክብልህ ገሊፆም ንዝኾነ ወታደራዊ ስጉምቲ ኢራን ካብ ምድጋፍ ግን ተዓቂቦም ኢራን ኣብ ሚያዝያ 2024 ኣብ ሶርያ ኣብ ልዕሊ ዲፕሎማስያዊ ቀፅራ ንዝተፈፀመ መጥቃዕቲ ሕነ ንምፍዳይ ልዕሊ 300 ሚሳይላትን ሰብ ኣልቦ ነፈርትን ናብ እስራኤል ከም ዝተኮሰት ይዝከር ዳርጋ ኩሎም ከዓ ተመኪቶም እዮም ኣብዚ እዋን እውን እቲ ሃገር እትህቦ መልሲ ተመሳሳሊ መልክዕ ክሕዝ ከም ዝኽእል ብዙሓት ስጋቶም ይገልጹ ኣለዎም ኣቦ ወንበር ውድብ ኢስላማዊ ምትሕግጋዝ ማማዱ ታንጋራ ቅትለት ሃኒየን መላእ እቲ ዞባ ከሳትፍ ዝኽእል ሰፊሕ ግጭት ከስዕብ ተኽእሎ ከም ዘሎ ስክፍቱ ገሊፆም እቲ ቅትለት ንዕላማ ቃልሲ ፍልስጤም ዝዓግድ ዘይኮነስ ዘደልድሎ እዩ ኢሎም ስዑድ ዓረብ እውን ብዛዕባ እቲ ቅትለት ንፈለማ እዋን ትማል ረቡዕ ርእይቶ ኣዝሃበት ኮይና ምክትል ሚኒስትሪ ጉዳያት ወፃኢ ወሊድ ኣልኩራይጂ ጉሁድ ምጥሓስ ልኡላውነት ኢራን ክብል ነቲ ተግባር ነቒፉ ወሃቢ ቃል ሚኒስትሪ ጉዳያት ወፃኢ ኣሜሪካ ማቲው ሚለር ኣሜሪካ ኩሎም ምስ ኢራን ዝምድና ዘለዎም ወገናት ንነገራት ከጓሃር ዝኽእል ስጉምቲ ከይትወስድ ፀቕጢ ክገብሩላ ሓቲት ኣሎም ሚለር ኣሜሪካ ምስ ገለ ኣባላት እቲ ውድብ ርክብ ከም ዝነበራ ብምሕባር ምግዳድ ወጥሪ ነቲ ኣብቲ ዞባ ዘጋጥም ዘሎ ፀገማት ከም ዘጓሃሮ ሰፊሕ ምርዳእ ከም ዘሎ ገሊፆም ዲፕሎማስያዊ ፃዕርታት ካብ መጀመርታ ናይ ሰሙን ጀሚሩ ዝቐፀለ ኮይኑ ፕሬዚደንት ኣሜሪካ ጆ ባይደን ካ ትማሊ ሰሉስ ምስ መራሕቲ ዮርዳኖስ ቀጠርን ግብፅን ብቴሌፎን ተዘራሪቡ ፕሬዚደንት ፈረንሳይ ኢማኑኤል ማክሮን ብወገኑ ብረቡዕ ምስ ፕሬዚደንት ኢራን መስዑድ ፔዘሽኪያን ብስልኪ ኣብ ዝገበሮ ዝርርብ ኢራን ነቲ ኩነታት እንተጓሃይራቶን ዞባዊ ምርጋብ ብቐጻሊ ክጎዲ እዩ ኢሎም ፕሬዚደንት ኢራን መስዑድ ፔዘሽኪያን ንማክሮን ኣብ ዝሃቦ መልሲ ምዕራባውያን ሃገራት ኩናት ክከላኸሉ እንተደልዮም ንእስራኤል ኣጽዋር ምሻጥን ምድጋፍን ብቕልጡፍ ደው ከብሎ ኣለዎም ምባሉ ቤት ጽሕፈቱ ኣፍሊጦም ባርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም